ሰላም ክቡራት ኣሕዋት፣ ከመይ ቀኒኹም? ድሓን ዶ ቀኒኹም? እንኳዕ ናብ መክሊት ፕሮግራምና ብድሓን መጻኹም። ብተኸታታሊ ብድራማን ብትምህርቲ መልክዕን ብዛዕባ ገንዘብና ዝብል ኢና ክንምሃር ቀኒና። ካብዚ ብዙሕ ነገር ተጠቂምና እግዚኣብሔር ምሂሩና ክኸውን ተስፋናን ጸሎትናን እዩ። ሎሚ ሓውና ዳኒ ናይቲ ትምህርቲ ናይ መጨረሻ ክፋል ሒዙልና ቀሪቡ ኣሎ። ብሓደ ኮይና ንከታተል። ክቡራት ተኸታተልቲ መደብና፣ ድሓን ዶ ቀኒኹም? ከመይ ትቕንዩ ኣለኹም? ብኹሉ ናብራኹም ሓጎስን ሰላምን ዘለዎ ክኸውን ናይ ኩሉ ሳዕ ትምኒትናን ጸሎትናን እዩ። ሎሚ ድማ ክትከታተሉና ስለ ዝመጻኹም ብጣዕሚ ከነመስግነኩም ደስ ይብለኒ። ሎሚ ተኸታታሊ ብዛዕባ ኣተሓዛ ገንዘብና እንመሃሮ ዝነበርና ኣርእስቲ ናቱ መጠቕለልታ ክገብር ደሊ። ክጠቕልሎ ዝደለኹሉ ምኽንያት ድማ እንታይ እዩ? ገንዘብ ሓያል ነገር እዩ። ኣተሓዛ ገንዘብና ኣብ ብዙሕ ነገር ጽልዋ ስለ ዘለዎ፣ ምናልባት ገለ ከይሓዝናያ ከይትሓልፍ ምእንቲ ሕጽር ብዝበለ መገዲ ነቲ ዘድልየና ቁም ነገር፣ ነቲ እተባሃለ ነገራት ብተዋስኦን ብቓለ መሕትትን ድመሃርናዮ ነገራት ክዛዝሞ መሪጸ። እምበኣር ናይ ሎሚ ትምህርቲ ኣብ ሓሙሽተ ክመቕለን እየ። እታ ናይ መጀመርታ ኣርእስትና ኣሕዋተይ፣ ገንዘብናሲ ኣብ ልብና ድዩ ዘሎ ወይስ ኣብ ኢድና ኣሎ ክንመሚ ከም ዝግባኣና ክሕብር ደሊ። ወላ እቲ ኣብ ልቡ ዘሎ ገንዘቡ ሰብ ኣብ ልቡ ከም ዘሎ ከይፈልጥ ስለ ዝኽእል ተጠንቂቕና ንርእስና ህይወትና ክንፍትሽ ሓደራ ኣብለኩም። ሰብ ገንዘቡ ኣብ ልቡ እንተ ደኣ ኮይኑ ብጣዕሚ ብጣዕሚ ኣጸጋሚ እዩ ዝኸውን። እዚ ድማ በረኸት ኣይህቦን እዩ። ሰብ ገንዘቡ ኣብ ኢዱ እንተ ደኣ ኮይኑ ግን በቲ ገንዘቡ ከም ሓደ መሳርሒ ይጥቀመሉ። ንዕኡ ይሕጎሰሉ፣ ንስድርኡ ቤተሰቡ ይሕጎስ፣ ንኻልኦት እውን ይተርፍ። እቲ ኣብ ልቡ ዘሎ ሰብ ግን ክንዲ ንሱ መሳርሒ ዝኾኖ፣ እቲ ገንዘቡ መሳርሒ ክንዲ ዝኾኖ ባርያ ይገብሮ እቲ ገንዘብ፣ ጎይትኡ ይኸውን እቲ ገንዘብ። ጎይታ ከም ዝኾነ ግን ከምቲ ዓንተወይ ዝበልክዎ ከይትፈልጥ፣ ከይትፈልጢ፣ ኣነ እውን ከይፈልጥ እኽእል እየ እሞ እስኪ ነዘን ነገራት እዚኤን ርኢናሲ መፈተሺ መምዘኒ ንግበረሉ ህይወትና። ቀዳማይ፣ ወግሐ ጸብሐ ብዛዕባ ገንዘብ ድየ ድሓስብ? በቲ ዘለኒ ምዕጋብ እስእን ድየ? ብርግጽ ሰብ ነቲ ዝሓዞ ኩሉ ሳዕ ይውሕዶ ምዃኑ ፍሉጥ እዩ። ዝበለጸ ከም ዝደሊ ፍሉጥ እዩ። ከምኡ ኮይንና ኢና ተፈጢርና። ግን ብርቱዕ ስስዐ እንተ ደኣ ኣሎና፣ ፈጺምና ዘይነመስግን ሰባት እንተ ደኣ ኮይንና፣ ሓንቲ መጀመርታ መምዘኒት ክትኮነና ትኽእል እያ። ልዕሊ እዚኣ ግን እንተ ደኣ ገንዘብ ኣብ ማእኸለይን ኣብ ማእኸል በዓልቲ ቤተይን ይኣቱ ኣሎ፣ ዕለት ብዕለት ወግሐ ጸብሐ ዘባእሰና እንተ ደኣ ምኽንያት ገንዘብ እንተ ደኣ ኮይኑ፣ ፍቕሪ ገንዘብ ኣብ ሓደና በርቲዑ ከይህሉ ክፍለጥ ኣሎ። ልክዕ ከምኡ ምስ ስድራና፣ ንኣብነት ምስ ኣሕዋትና፣ ምስ ወለድና ብዛዕባ ገንዘብ ዝምልከት እንድሕር ክሳዕ ሰላም ዘይንበሃል፣ ክሳዕ ፍቕሪ ዝበሃልና እንድሕር በሊዑልና ኣሎ፣ ፍቕሪ ገንዘብ ከይህልወና ክንረጋግጽ የድሊ። ውርሻ ሓደ ካብቲ ጸገም ዘምጽእ በዚ ግዜና እዩ። ንኻልእ ሰብ ከታልል እንድሕር እነብር ኮይነ፣ ናይ ካልኦት ገንዘብ እንድሕር ዕምጽ ኮይነ፣ ንኣብነት ዶ ክዛረብ፣ በጃኻ እዚኤን እስከ ሕዘለይ ገንዘብ ተባሂለ ተዋሂቡኒ፣ ቀስ ብቐስ እናቆረመምኩ እናተንከፍኩ ካብአን እንድሕር ወሲደ፣ ተመሊሰ ግን ኣይሃብካንን እንድሕር ኢለ፣ ፍቕሪ ገንዘብ ኣለኒ። እንተ ደኣ ንኣብነት በዚ ግዜ እዚ ዝስማዕ ኣብ ኩሉ ቦታ፣ እዚ ገዛይሲ ሕራይ ተጠቀመሉ፣ ኣነ ንወጻኢ ዓዲ ክቕመጥ እየ እሞ እንካ እስኪ ሓደራ፣ ወይ ድማ ውክልና ስልጣን እንካ ተባሂሉ እተቐበለ ሰብ ተመሊሱ ድሕሪ ገለ ዓመታት ናይ መን ገዛ እዚ ናተይ ክሳዕ ዝብል እንድሕር ገብረካ ኣሎ፣ እንድሕር ይገብረኪ ኣሎ፣ እንድሕር ገብረኒ ኮይኑ፣ እዚ ፍቕሪ ገንዘብ እዩ። ካብቲ ካልእ ፍቕሪ ንላዕሊ ነዚ ፍቕሪ እዚ ዝያዳ ሒዘ ኣለኹ ማለት እዩ። ገሌና ድማ ክሳዕ ንሃገር ደረጃ ነታልል እንተ ደኣ ኮይንና ፍቕሪ ገንዘብ ሒዙና ኣሎ። ካብዚኣ መንግስቲ እዚኣ ገለ ንወስድ፣ ካብቲኣ ከዓ ገለ ንወስድ፣ ዝወሰድናዮ ድማ ሓሲና ንፅሕፍ፣ ነታልል። ከመይ ጌርና ገንዘብ ካብኣቶም ብበለፅ ኣብ ልዕሊ እቲ ደንብሩና ዘለዉ ሲ ብተንኮል ብኽፍኣት ንድሕር ንወስድ ኮይንና፣ ንሱ ጥራይ ንሓስብ እንተ ደኣ ኮይንና ፍቕሪ ገንዘብ ሒዙና ከይከውን ከነረጋግፅ የድሊ። እዚኣ እታ ቀዳመይቲ እያ። ልብና ከመይ ኣሎ ምስ ገንዘብና? ፍቕሪ ናይ ገንዘብ ገዚኡና ዶ ኣሎ? ከይፈለጥናዮስ ጎይታና ኮይኑ ዶ ኣሎ ገንዘብ? እያ እታ ቀዳመይቲ። እታ ካልኣይትን ሳልሰይትን ግን እንታይ እየን? ኣብታ ሳልሰይቲ ብዛዕባ ኣታዊና ክዛረብ ደልየ ኣለኹ። ኣብታ ካልኣይቲ ድማ ብዛዕባ ወፃኢና ክዛረብ ደልየ ኣለኹ። ኩላትና ከም እንርድኦ ንፈልጦ ኣታዊና ክበዝሕ ኣለዎ ካብ ወፃኢና። ኣታዊና እንተ ደኣ ዘይበዝሕ ኮይኑ ኣብ ዕዳ ንነብር እንተ ደኣ ኣሎና ብጣዕሚ ፀገም ከምፃልና እዩ። እዚ ንህይወትና ፅቡቕ ኣይኮነን። ገሌና ድማ በቃ ነታ ዘላ ከምታ ዘላታ ኢና ንጥቀመላ። ሽዑ እንታይ ኣጥፍየ? እንታይ ተጠቂመ? በቃ ኣብ ቀንስ ከምዚ ዓቕልኻ ደፅበልካ ዓይነት እንተ ደኣ ኮይኑ እቲ ናብራና ንሱ እውን ትኽክል ኣይኮነን። ብዛዕባ እዚ ዘፅንዑ፣ ብዛዕባ እዚ ድማ መፅሓፍቲ ዝፀሓፉ እንታይ ይብሉ? እንተወሓደ ን6 ወርሒ ስራሕ እንተወፂኻ፣ ብሕማም ይኹን ካብ ስራሕ ተባሪርካ ይኹን ኣታዊ ዘይብልካ እንተኮይንካ እኳ ን6 ወርሒ ከምታ ዝነበርካያ ወፃኢ እናውፃኻ ከንብረካ ዝኽእል ኣብ ባንክ ከተቐምጥ ኣለካ ኢሎም ይዛረቡ። ኣሕዋተይ፣ እዚ ናይ ዘይምእማን ጉዳይ ከይመስለና። ብርግፅ ምግቢ ዝህብ እግዚኣብሔር እዩ፣ ብርግፅ። እንተኾነ ግን ኣእምሮ ሂቡና ኣሎ እሞ ነቲ ኣእምሮ ክንጥቀመሉ ሓቂ ይግባኣና። ሓቂ ዶ ኣይኮነን? ማኪናና ኣርባዕተ ጎማታት እዩ ዘድልያ ክትከይድ፣ ግን እቲ ሓምሸይቲ ሒዝና ብርግፅ ንኸይድ። ሓምሸይቲ ዘይብላ ጎማ እንተ ደኣ ኮይና ሓንቲ እየን እንድሕር ገለ ነፊሳ ኣብ ፀገም ንኣቱ። ልክዕ ከምኡ ድማ እዩ። ትርፊ ዝኾነ ነገር እንድሕር ዘየቐሚጥና ኣብ ፀገም ክንኣቱ ንኽእል ኢና። እምበኣር እታ ካልኣይቲ እንታይ እያ? ወፃኢታትና ከመይ ጌርና ንቐንስ እትብል ሓሳብ እያ። እዚ ቀሊል እዩ፣ ግን ኣብ ገዛና ኣምፂና ምእንቲ ክንሓስቦ ደልየ። ከም ፍልጠት ንፈልጦ ንኸውን፣ ከም ናብራ ግን ከምዚ ዶ ንነብር ንኸውን ኢና? ብዙሕ ልዕሊ ዓቕምና እንድሕር ንነብር ኮይንና፣ ዝረኣናዮ ኩሉ ንሽምት እንተ ደኣ ኮይንና፣ ንገዝእ እንተ ደኣ ኮይንና፣ ብርግፅ ጥበብ ዘለዎ ኣተሓዛ ገንዘብ ኣይገበርናን። ኣታዊና ኣሎ፣ ካብኡ ንታሕቲ ገለ ክነቐምጠሉ ንኽእል ወፃኢታት ጥራይ ክህልወና ኣዝዩ ፅቡቕ እዩ። ዝረኣናዮ ኩሉ እንድሕር ንዕድግ ኮይንና፣ ስለ ዝደለና ጥራይ ንገዝእ እንተ ኮይንና ጌጋ ኣሎና። ንኣብነት ገለ ደቂ ኣንስትዮ ከምዚ ክብላ ሰሚዐ ኣለኹ፣ "ጫማ ርእየዮስ ከይገዛእክዎ ክሓልፍ ይኸብደኒ" ይብላ። ዋ፣ ከምዚ እንተኮይኑ ደኣ ኣንቲ ሓፍተይ ወልፊ ናይ ምግዛእ እንድዩ ደኣ ሒዙኪ ዘሎ ክብለን ደስ ይብለኒ። ጫማ ሪኣቶሲ ኣኽለኒ ክትብል ክትክእል ኣለዋ። ጳውሎስ እንታይ ኢሉ? "ሕልፍን ትርፍን እፈልጥ እየ" ኢሉ። እቲ ዘሐጉስ ድማ እንታይ? "ይኣኽለኒ ምባል ድማ ተምሂረ ኣለኹ፣ ፈልጦ እየ። ኣኽለኒ ምባል ሲ በቃ።" ክንደይ ጫማ ምስ ገበርኪ እዩ ዝኣኽለኪ? ክንደይ ክዳን ምስ ተገዝአ እዩ ዝኣክል? ገሊኡስ ምናልባት ምስ ካልኦት ብምውድዳር ንገዝእ ከይንህሉ ክንጥንቀቕ የድልየና። ገሊኦም እንታይ ክብሉ ሰሚዐዮም? "ደቂ ተባዕትዮ ቦክሰርስ ኢና" ኢሎም፣ "ደቂ ኣንስትዮ ድማ ካራቲስታታት እየን" ኢሎም። እንታይ ማለት ምዃኑ ተረዲኡ? ብዛዕባ ገንዘብ ዝምልከት ደቂ ተባዕትዮ ቦክሰራት ኢና፣ ቦክሲንግ ንጓሰጥ ኢና ማለት ኢድና ከምዚ እዩ ንሕዝ ኢና። ብዙሕ ግዜ ደቂ ኣንስትዮ ከዓ ካራቲስታ እየን፣ ይብትና እየን ክብሉ ደልዮም እዮም። ሓቂ ዘረባ ኣብ ገለ እዋን ደቂ ኣንስትዮ ኣብኡ ብዙሕ ክገዝኣ ይረኣያ። ግን ካብዚ ክጥንቀቕ ዘለና ኩላትና ኢና። ምስዚ ክዛርቦ ዝደሊ ገሊኡ ነገራት ምስ ካልኦት ሰባት ብምውድዳር ኢና ንገዝኦ። ማኪና ናይ ካልኦት ርኢና ማኪናና፣ ገዛ ናይ ካልኦት ርኢና ገዛ፣ ክዳውንቲ ናይ ካልኦት ርኢና ክዳውንቲ፣ ኖ፣ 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 ኖ። ካልኦት ኣብዚ ኸይዶም፣ ስለዚ ኣነ ኣብዚ ኸይድ፣ ከምኡ ኣይኮነን። ጫማኻ ማዕረ እግርኻ ዝብልዋ ኣባህላ ናይ ሓቂ እያ ትፍትወካ። ናብራናስ ማዕረ እቲ ንኽእሎ ክኸውን ግቡእ እዩ። እዚ ድማ እዩ ኣብ ሓዳርና ከመይ ጥዑም ምገበሮ። በቲ ተራዳዲእካ ዓቕምና እንታይ እዩ ኢልካ መዚንካ፣ እዚ ክገዝእ፣ እዚ ኣይገዝእን ክትብልሲ፣ ክንደይ ሓዳራት ምጥዓየ፣ ክንደይ ፍቕሪ ምስ ቤተሰብና፣ ምስ ደቅና ምጥዓየ። ማዕረ ማዕሪኡ ገሊኡ ኣብታ ተዋስኦታት ጌርና ከም ደርኣናዮ፣ ከምቲ ዘለዎ ኣብ ጓሓፍ ንድርብዮ ነገራት ኣሎ፣ ዘይንበልዖ ነገራት ንድርብዮ፣ ከይተጠቀምናሉ ኤክስፓየር ገይሩ ተባሂሉ ዝፈስስ፣ ስቕ ኢሉ ድብተን ድኽፈት ማያት፣ ስቕ ኢሉ ድውላዕ ሉቸታት፣ እዚታት እውን ቀስ ዝበለ ወጻኢታት እዩ። ንዕኡ ክንጥንቀቐሉ ከም ዝግባኣና ኣዛሪብና ኣለና። ካልእ ክንጥንቀቐሉ ዘሎና ኣጠቓቕማ ክሬዲት ካርድ ናትና እዩ። ክሬዲት ካርድ ጌርና ክንጥቀም ከለና ካሽ ስለ ዘይንኸፍል ገንዘብ ንኸፍል ከም ዘለና ከይስምዓና ይኽእል እዩ። ሕጂ እቲ ጸገም እንታይ እዩ? ልዕሊ ዓቕምና ዝኾነ ነገር ስቕ ኢልና ንገዝእ ወይ ካልእ ነገራት ንኸፍል እሞ ድሕሪኡ እቲ ወርሓዊ ክመጽእ ከሎ ክንድዚ ድዩ ነይሩ ኢልና ንስንብድ። ልዕሊ ዓቕምና ስለ ዝኾነ ድማ ኩሉ ክንከፍሎ ድሕር ዘይክኢልና ንሶም ኣብኡ ብወለድ ጥራይ ብዙሕ ክንሽገር ንኽእል። ብብዝሒ ወለድ ክኸፍልዎ ስለ ዘይከኣሉ ገዝኦም ዝተሓረጀ፣ ዝነበሮም ንብረት ኩሉ ዝተወስዶ ሰባት ንፈልጥ ኢና። እዚ ካብ ክሬዲት ካርድ ኣጠቓቕማ ተላዕለ እዩ። ብዙሕ ገንዘብ ዝነበሮም ስኢኖም ወላ ሓንቲ ነገር ዘይብሎም ክኾኑ ይኽእሉ እዮም። እሞ ክሬዲት ካርድ ንምዃኑ ምጥቃምና ጽቡቕ ድዩ? ብሓቂ ትኽክል እዩ። ጽቡቕ ድማ እዩ። እንተ ደኣ ግን ነታ ዝገዛእናላ ኣቕሓ ዋጋ ናይቲ ወርሒ ዝኸፈልናሉ ነገር ኣብኣ ከለና እንድሕር ብወርሒ ኣብታ ወርሓ እንድሕር ከፊልና፣ ወለድ እንድሕር ዘይከፊልና፣ ትኽክል ጽቡቕ ኣተሓሕዛ ክሬዲት ካርድ ኣለና ማለት እዩ። ንኣብነት ናይ 1000 ዝኾነ እንድሕር ኣቑሑት ገዚእና፣ ንሶም እቶም ክሬዲት ካርድ ዘለቅሑና ሰባት ደሓን 100 ጥራይ ክፈል፣ 900 ይጸንሓልካ እዮም ዝብሉኻ። እዚ ድማ ካብ ምፍላጦም እዩ። ምክንያቱ እቲ ወለድ እናተደራረበ፣ እናተደራረበ ስለ ዝኸይድ ልዕሊ ዓቕሚ ክኸውን ይበዝሓካ። እታ 1000 እንድሕር ወሲድካ፣ ናይ 1000 ኣቑሑት እንድሕር ገዚእካ፣ ኣብኣ ኸ፣ ኣብታ 1000፣ ብታ ወርሓ ኸ፣ እታ 1000 እንድሕር ከፊልካያ ግና፣ እዚ ግን ጥበብ እዩ። ከምዚ ምግባርና ነቲ ወርሓዊ ብምሉእ ምኽፋልና ጽቡቕ ክሬዲት ሂስትሪ ከም ዝህልወና ይገብረና። ክሬዲት ሂስትሪ እንድሕር ጽቡቕ ጌርና ድማ፣ ብሕልፊ ኣብዚ ምዕራባውያን ሃገራት ካልእ ነገር ክንገዝእ ከለና፣ ንኣብነት ገዛ ክንገዝእ እንድሕር ደሊና፣ ከለቅሑና ጸገም ኣይህልዎምን። ካልእ ትካል ክኸፍት እንድሕር ደልየ፣ ንኸለቅሑኒ ጸገም ኣይኮነኖም። ምክንያቱ ሪኦም ኣለዉ ኣከፋፍላይ። እዚኣ ምግባርና ኣዝያ ወሳኒት ነገር እያ። ስለዚ ኣጠቓቕማ ክሬዲት ካርድና እውን ክንፈልጦ ይግባእ። ናብታ ሳልሰይቲ ነጥቢ እምበኣር ክሓልፍ እየ። ወጻኢታትና ጥራይ ዘይኮነስ ኣታዊና ድማ ክንፈልጦ ኣሎና። ኣታዊና ከነብዝሖ ክንክእል ኣሎና። ናይ መብዛሕትና ኣታዊ ሓንቲ ወይ ክልተ መንገዲ እያ ትኸውን። ወጻኢታት ብዙሕ ኣለና እኳ። እቲ ሓደ ካብኡ እንታይ እዩ? ደሞዝ እነእትዎ እዩ። ስለዚ ኣብ ስራሕ መብዛሕትና ተጸሚድና ንውዕል ዘለና ሰባት ደሞዝናስ ይውስኽ ዶ ኣሎ? ከመይ ገይሩ እዩ ደሞዝ ክውስኽ ዝኽእል? ብሕልፊ ብስደት ኣብ ካልእ ዓዲ እንድሕር ኣቲና፣ ንኣብነት ኣብ ኣሜሪካ እንድሕር መጺኻ፣ መጀመርያ ስራሕ ክትደሊ ከለኻ እንታይ ይሓቱ? ኣብ ኣሜሪካ ዝሰራሕካዮ ነገር እስኪ ንገረና ኣብሉኻ። ገለ ባ እትውኒ፣ ኣብ ገለ ባ ምስ ሰራሕኩ ክነገር መእትውኒ እስኪ ንስኹም ትብሎም። ከእትወካ ዝደሊ ብዙሕ ሰብ ኣይህሉን እዩ። ስለዚ እቲ መጀመርያ እንኣትዎ ዝኾነ ዓይነት ስራሕ ክኸውን ይኽእል እዩ። እግርና መርገጺ። ግን ኣብኡ ጀመርቲ ኮይንና ምስ ኣተና፣ ንኽንደይ እዋን ኢና ኣብኡ ክንቅጽል? ኣብቲ ዘለኻዮ ስቕ ኢልካ ኣይትነብርን ኢኻ። ምኽንያቱ ካልእ ድማ እንድሕር ኣሎ፣ ፋሕተርተር ትብል። ኣብታ ናይ መጀመርታ ዝኣተናላ ደሞዝና ታሕቲ እዩ ክኸውን። ከእትዉና ከለውን ብትሑት እዮም ከጀምሩና። ደሞዘይ ምእንቲ ክዓቢ እምበኣር እንታይ ክገብር ኣሎኒ? እንድሕር እቲ ቦታ ናተይ ኣነ ዝፈትዎ ድሰማማዓኒ እንተ ደኣ ኮይኑ፣ ኣብኡ ምንባረይ ጽቡቕ ነገር እዩ። ስለዚ ክልተ ነገር እዩ። ሓደ፣ ክእለተይ ዶ እዩ እቲ ነገር? ካልኣይ፣ እፈትዎ ዶ ኸ እየ? ድብላ እዘን ክልተ ሓሳባት ብዛዕባ ስራሕና ክንመዝን ይግብኣና። ክእለትካ ዝኾነ ማለት፣ ገለ ሰብ ብኢድ ምስራሕ እግዚኣብሔር ህያብ ሂብዎ እዩ። ንኻልኦት ሰባት ብኢድ ምስራሕ ዝኸብዶም፣ ንዑ ግን ብኢዱ ክሰርሕ ቀሊል ይኾን። ነቲ ሓደ ሰብ ኣብ ቅድሚ ሰባት ምዝራብ ንዑ ቀሊል ይኾኖ፣ ንኻልእ ሰብ ኣብ ቅድሚ ሰብ ምዝራብ ኮ ጭንቂ እዩ። ንኣብነት ምምሃር ወይ ፕሬዘንቴሽን ገለ ምቕራብ ንዑ ግን ቀሊል ክኾኖ ይኽእል፣ ንኻልኦት ድማ ሃህ ኣቢሉ ክምህር ዝኽእል እንተኾይኑ፣ እዚ ናይ ባዕሉ ክእለት እዩ። ንኻልእ ሰብ ንምሳሌ ምስኣል ቀሊል ክኸውን ይኽእል። ንኻልእ ሰብ ሕሳብ ዝበሃል ነገር፣ እዚ ቁፅሪ ቀሊል ክኾኖ ይኽእል። በቃ ንዑሲ ቀሊል እዩ፣ ሓንጎሉ ከምኡ እዩ ዝሓስብ። ንኻልኦት ሰባት ክኸብዶም ይኽእል። ንገለ ሰባት ምንባብ፣ ኣንቢብካ ምሓዝ፣ ከም ስእላዊ ነገር ምቕማጥ ዝቐሎ ሰባት። ብዝኾነ ብዙሕ ዓይነት ህያባት ኣሎ። እግዚኣብሔር ዝሃበካ ህያብ፣ እታ ክእለትካ ምፍላጥ ኣዝያ ወሳኒት ነገር እያ። ስለዚ እቲ ንሰርሖ ምስቲ ክእለትና ህያብና ዝኾነ እንተ ደኣ ኮይኑ ሓደ፣ ካልኣይ ድማ ንፈትዎ እንተ ደኣ ኮይኑ እቲ ስራሕ ሲ ከመይ ጥዑም ምኾነ። ትፈትዎ ስራሕ እኮ ዕለት ዕለት ክትከዶ ከለኻስ ከመይ ይቐልል። ዘይትፈትዎ እንተኾይኑ ግና ንጎ ክትስእ ንባዕሉ ጸገም እዩ። ብሓቂ ኩሉ ሳዕ ክትሰርሖ ክትከዶ እትኽእሎ ትፈትዎ፣ ትፈትዎ፣ ትፈትዎ ይህሉ ማለት ፐርፌክት ዓይነት ፍጹም ማለት ኣይመስለንን። ካብ ካልኦት ስራሕ ክትርኢ ከለኻ ግን ደስ ዝብለካ ግና ኣገለ ኣሎ። ገሊኦም ሰባት ክሓቱ ከለዉ ብዙሕ ገንዘብ ትድልወካ ሚልዮነር ተትኸውን እሞ ንገንዘብ ኢልካ ሲ ዘይኮነስ ከይድካ ክትውዕል እንተትደልስ እንታይ ክትገብር ምመረፅካ? ከምኡ ዓይነት ኢልካ ዝረኣኻዮ ስራሕ ኢኻ ትትፈትዎ ስራሕ። ሕጂ ስለዚ ዘን ክልተ ድሕር ተሓቢረን በቲ ክእለት በቲ ድማ ምፍታው ዘሎካ ትፈትዎ እንተ ደኣ ኮይኑ ኣብ ስራሕካ ጸብለል ምባልካ ኣይተርፍን እዩ። ስለዚ ኣብቲ ዘለናዮ ስራሕ ሕቶ ንሕተት። ደሞዘይ ክውስኽ ሲ ፈትዎ ድየ? ክእለት ኣለኒ ድዩ ንዕኡ ድኸውን? ቦታ ከለዎም ድዩ ከዕብዩኒ ዝኽእሉ? ክዓቢ ዶ ኣለኹ፣ እውስኽ ዶ ኣለኹ እንብሎ ክኸውን ኣዝዩ ወሳናይ ነገር እዩ። እንተ ደኣ ኮይኑ ኣብታ ስራሕ ቦታና ገለ ስልጠናታት ንወስድ፣ ትሬኒንግ ንወስድ። ካብ ልብና ኮይና ድማ እንድሕር ሰሪሕና ጸብለል ምባልና ኣይተርፍን እዩ። ከምዚ እንተዘይኮነ ኸ፣ ትፈትዎ ስራሕ እንተዘይኮነ፣ ክእለትካ ኣብኡ ደይኮነ ካልእ ክእለት እንተሎካ እንታይ ትገብር ኣብኡ? ሓወይ ሓፍተይ፣ መብዛሕትኡ ህዝብና ክሪኦ ከለኹ ገለ ሰብ ዝጀመሮ ንዕኡ እናተኸተለ እዩ ዝኸይድ እምበር ናይ ባዕሉ ርእዩ ኣይኮነን ዝፍትን። ምኽንያቱ ንፈርሕ ይመስለኒ። ኣብ ገሊኡ ካልኦት ሰባት ደጽንዑልና ኢና ንደግም እምበር ሓደ ሰብ እዚኣ እንድሕር ገይሩ ልክዕ ከምኣ ንደግማ። እንተዘይኮይኑ ናይ ባዕልና ክእለተይ እንታይ እዩ፣ እንታይ ክገብር እየ ኸ ድፈቱ ኢልና ጽዒርና ባዕልና ተቓሊስና ኣይንጅምርን ኢና። ናይ ካልኦት ኢና ንቐድሕ። ከምዚ ኸይኮነ ግን ንነዊሕ ዓመታት እንድሕር ኣብ ገለ ቦታ ኣለኻ ወይ ኣለኺ ኣብ ሓደ ስራሕ ናይ ሓቂ ከምታ ተዋስኦ ዝሰርሓና ኣላ ኣብኡ ኣይንንበር። ካልእ ንፈትን ኣሕዋተይ፣ ናብ ካልእ ሃሰስ ንበል። ምክንያቱ ኣብቲ ናትና ቦታ እንድሕር ኮይንና ከመይ ዝበለ ክንዓቢ ንኽእል ኢና። እዚ ጥራይ ግን ኣይኮነን። ገንዘብና ንሕና ምምጻኡ ኢና ንፈልጥ እምበር ከመይ ጌርና ነቲ ደምጻናዮ ከም እነባዝሖ ፍልጠትና ኣዝዩ ድሩት እዩ፣ ናይ መብዛሕትና ማለት እዩ። ብዛዕባ እዚ ብዙሕ መጻሕፍቲ ኣሎ። ከመይ ገይሮም ነቲ ገንዘቦም እቶም ሃብታማት ከም ዕፅፊ ዝገብርዎ፣ ሰለስተ ዕፅፊ ከም ዝገብርዎ፣ 10 ዕፅፊ ከም ዝገብርዎ፣ ከመይ ገይሮም ከም ዝውላልድዎ ሲ መንገድታት ኣሎ እሞ ብዛዕባ እዚ መጻሕፍቲ ሃሰስ ክንብል፣ ብዛዕባ ዝምህሩ ሰባት ክንደሊ ሓደራ ክብለኩም ፈቱ። ስራሕ ናይ መርገም ውፅኢት ኣይኮነን። ስራሕ እግዚኣብሔር ገና ክፈጥሮ ከሎ ንኣዳም ካብ መጀመርታ ዝሃቦ ሓላፍነት እዩ። ትጉሃት ክንከውን ይግባኣና ናይ ሓቂ ጸብለል ንኽንብል። ሓንቲ ኣብነት ክነግረኩም እየ። ሓደ ሰብኣይ ሲ ኣብ ዓለም እቲ ዝነፍዐ ፈረስ፣ እቲ ኣዝዩ በቃ ንፉዕ ዝኾነ ፈጣን ዝኾነ ፈረስ ንዑ ብብዙሕ ዋጋ ገዚእዎ። መሰእተዎ ናብ ቤቱ፣ ካብኡ ጀሚሩ ሰራሕተኛታት ንዑ ተቆጺሩሉ የብልዕዎ፣ ይሓጽብዎ፣ ይከናኸንዎ ነይሩ። ኣብ ዓመታ ውድድር ናይ ኣፍራስ ነይሩ። እቲ ፈረስ ከም ቅድም ክወዳደር ወፅ። እቲ ፈረስ ግን ክለማመድ ስለ ዘይጸንሐ እቲ መጨረሻ ዝወፀ ፈረስ እዩ ነይሩ። እወ ዝብላዕ ረኺቡ ኣሎ፣ እወ ተኸናኺንዎ ኣሎ። ግና ክትሰርሕ ከለኻ ኢኻ ዝበለጸ ነገር ትወፅእ። እቲ ንመንፈዓትካ እናወፀ እናኸደ ወፀ ዝኸይድ ሲ ካብ ትህኪት ነፃ ክንከውን ከለና እዩ። ስለዚ ሓደራ ክብል ደሊ ኣብቲ ዘለናዮ ቦታ ኣብቲ ዘለናዮ ስራሕ እሙናት ኮይና ትጉሃት ኮይና ንስራሕ። ኣብቲ ቦታ እናሰራሕና ከለና ግና እቲ ቦታ ደዕብየና እንተዘይኮይኑ ግና ቁሊሕ ክንብል ይግባአና። እታ ራብዐይቲ ገንዘብና ምስ ካልኦት ከመይ እዩ እትብል ነጥቢ እያ። ምስ ካልኦት የራኽበና እዩ። ግን ከመይ ኣለና ገንዘብና ብዝምልከት ምስ ካልኦት? ንኻልኦት ክንሕግዝ ንደሊ ዶ? ንኻልኦት ክንድግፍ ደስ ይብለና ዶ? ክህብ ዘይደልስ ክህቡ ምስ ረኣየ ይነብዕ ይብሉ። ናይ ሓቂ ግን ክትህብ ትደልዮ ነገር ክህልወካ ከሎ፣ ምስ ካልኦት ትማቕሎ ነገር ክህልወካ ከሎ በረኸት እዩ። ክህብ ዘይትደሊ ምዃን ዓብዪ ጸገም እዩ። እቲ ዘሎናስ ንዓና ጥራይ እውን ኣይኮነን፣ ነቶም ኢሚድየት ቤተሰብና ጥራይ እውን ኣይኮነን። ናይ ሓቂ ህዝብና ብሕልፊ ኣብ ግዜ ሓዘን፣ ብሕልፊ ኣብ ግዜ ዘድሊ ነገር ንኻልኦት እውን ክረድእ ፍሉጥ እዩ። ብኡ ክንቅጽል ከተባብዓኩም ደስ ይብለኒ። ክሕገዝ ዘለዎ ሰብ ንሓግዝ፣ ስራሕ ክኣቱ ዘለዎ ሰብ ኣብ ስራሕ ነእቱ። ሓደራ ክልቃሕ ዘለዎ ሰብ ናይ ሓቂ ይምለስ እምበር ነለቅሕ። እንታይ ድዩ ድብል ቃል ኣምላኽ ኣብ 2 ቆሮንቶስ ምዕራፍ 9? ኣብዚሑ ዝዘርእ ኣብዚሑ እዩ ድዓጽድ። እቲ ብበረኸት ዝዘርእ ብበረኸት ይዓጽድ። ስለዚ ብበረኸት እናዓጽድ ክንከውን ኣዝዩ ግቡእ እዩ። ንሕና ኸማና በቲ ሓደ ኣንጻሩ ግን ክሪኦ ደሊ ነገር ሓሳብ ኣሎ። ገንዘብና ምስ ካልኦት ክንዘራረብ ከለና ሲ ናይ ካልኦት ገንዘብ ተለቂሕና ዘይመለስናዮ እንተሎ ኸዓ ንመልስ ሰባት ክንከውን፣ ናይ ካልኦት ገንዘብ ዝበላዕናዮ እንተ ደኣ ኣሎ እሞ ስቕ ዝበልና ኣይትሓዘለይ ቀስ ኢለ ክመልሰልካ እንብል ክንከውን ይግባአና። ምስኣ ድማ እታ ወርቃዊት ሕጊ ኸይንርስዓ እንታይ እያ ትብል? ከምቲ ካልኦት ክገብሩልና እንደልዮ ኩሉ ከምኡ ድማ ንሕና ክንገብር ንኻልኦት ሰባት። እንታይ እዮም ክገብሩልና እንደልዮም? ጽቡቕ ነገር ከምኡ ክንገብር ከም ዝግባእ፣ ናይ ካልኦት ንብረት እንሓሊ፣ ናይ ካልኦት ጉልበት ዝሕመና ዝሕስበና፣ እዚ ሲ ከም ዝሰሪሕሉ እዩ ክንብል እንኽእል። ብዛዕባ ናይ ካልኦት ነገር ንጥንቀቕ ክንከውን ይግባአና። ኣነስ ኣብ ቦትኡ እንተዝኸውን ክንብል ሓንቲ ዛንታ ክነግረኩም ፍቐዱለይ። ኣብ ሓንቲ ኣውቶቡስ ሓደ ደርሆ ነይሩ። ኣዝዩ ድማ ረቢሹ። ኣብቲ ላዕሊ ኮይኑ ብጣዕሚ ረቢሹ። ድሓር እቲ ፎቶሪኖ መጺኡ ነቲ ሰብኣይ ስማዕ ኢልዎ፣ ወይ ነዚ ደርሆኻ ስቕ ኣብሎ ወይ ክድርብዮ እየ ኢልዎ። ሰብኣይ ድማ ንርኢ ኢልዎ። ካልኣይ ግዜ ስቕ እንተበለ እቲ ካልኣይ ግዜ እቲ ደርሆ ኣዝዩ ረቢሹ። መጺኡ ድማ ከም ብሓድሽ ወይ ስቕ ኣብሎ ኢሎ ብሓያል ቃል፣ ወይ ድማ ክድርብዮ ኢሎ ንርኢ ኢሎ ድማ። ሳልሳይ ግዜ ድማ ከምኡ መጺዎ ንርኢ ኢልዎ። ነዛ መስኮት ክፍት ኣቢሉ ነዚ ደርሆ ሰው ኣቢሉ ደርቢዎ። ሕጂ ኸ ኢልዎ፣ ርኢና ኢሉ። ዘሕዝን ግን እንታይ መሲልኩም? እቲ ደርሆ ናቱ ይኮነ። ዋና እቲ ደርሆስ ኣብዚ ኣብ ጎኑ ደቂሱ ዘሎ ሰብኣይ እዩ ነይሩ። እሞ ነታ ደርሆ ድማ ክሸጣ እዩ ዝኸይድ ዘሎ። እዚ ንርኢ ርኢና ዝብሎ ዘሎስ ብናይ ካልእ ሰብ ንብረት እዩ። ብዛዕባ ናይ ካልኦት ሰባት ድኻም፣ ብዛዕባ ናይ ካልኦት ሰባት ገንዘብ ክንሓሊ እሞ ድማ እቲ ምሕላይና ከምቲ ንሶም ክገብሩልና እንደልዮ እንድሕር ንገብር ኮይንና እዩ እቲ ራብዓይ ነጥብና። ሓምሻይ ነጥቢ ድማ ገንዘብና ምስ እግዚኣብሔር ዘሎና ርክብ ከመይ ይመስል? እግዚኣብሔር ኣምላኽ ናይ ሓቂ ኩሉ ዝሃበና ንሱ እዩ። ኩሉ ካብኡ ብኡን ንዕኡን እዩ ይብል ቃል ኣምላኽ። ኩሉ ካብኡ እዩ ዘሎና። ከምዚ ኢደይ ክንቀሳቐስ፣ ከምዚ ክቕዳሕ፣ ክዛረብ ብሓቂ ብምሕረቱ ብጸጉኡ ብኡ እዩ። ኣእምሮ ክህልወና፣ ክንሰርሕ፣ ስራሕ ክህበና ብኡ እዩ። ስለዚ ኩሉ ይግብኦ እዩ፣ ምክንያቱ ኩሉ ናቱ እዩ። ሓደ ሰብ ድማ ሓደ ግዜ ሲ ስኑ ጎሪፋ ስለ ዝነበረት ኣብ ክንዲዛ ናይ ሓቂ ስኒ ኣርቲፊሻል ስኒ ክገብሩሉ ነይርዎም። ሕጂ ንሓንቲ ስኒ ክንደይ ሽሕ ምዃኑ ዋግኡ ርእይዎ። ነዛ ስኒ ክንዲዚኣ እያ ዋጋኣ ኢሉ። ዋይ፣ እዚ እግዚኣብሔር ተዘኽፍለና። ነዚ ኣርቲፊሻል ክንዲዚ ካብ ኮነ፣ እቲ ናይ ሓቂ ዝኾነ ስኒ እሞ ድማ ብ32 ነራብሓዮ ኢሉ። ነዚ ዓይንና እንተዘኽፍለና ኢሉ፣ ነዚ ኣፍና፣ ነዚ እዝንና፣ ነዚ ኣእምሮና ተደኽፍለና፣ ክንደይ ቢልዮን ዋጋ እዩ እዚ ሂቡና ዘሎ ኢሉ ይዛረብ ነይሩ። ብሓቂ ንሱ ጥራይ ኣይኮነን፣ ኩሉ ንገብሮን ኩሉ ናይ ዕለት እንጌራና ዝህበና እውን እግዚኣብሔር እዩ። ንሽደን ኣንበሳ እኳ እግዚኣብሔር እዩ ቀለቡ ዝህቦ ይብል መጽሓፍ ቅዱስ። እሞ ነቲ ዝሃበና እግዚኣብሔር ከኣ ኩሉ ገንዘብና፣ ግዜና፣ ህይወትና ክንህቦ ናይ ሓቂ እዩ ዝግባእ። ብዘሎና ኩሉ፣ በቲ ዘሎና ገንዘብ ዓቕምና፣ ልዕሊ ዓቕምና እውን ዝኾነ ንእግዚኣብሔር ኣገልግሎት እንህብ ሰባት ክንከውን፣ ንበቀሉ ነገር ከይህልወና፣ ወላ ጉልበትና፣ ግዜና፣ ገንዘብና ንዕኡ ጎይታ ንሱ ክኸውን። እሞ ድማ እቲ ዝገርም እንታይ እዩ? ዝያዳ ንስኻ ክትዘርእ ከለኻ፣ ዝያዳ ድማ በረኸት ትዓጽድ፣ ብሕልፊ ንእግዚኣብሔር። እሞ እግዚኣብሔር ደኣ ኩሉ ናቱ እንድዩ፣ እንታይ ክህቦ እየ? እወ፣ ኣብ ኩሉ ንዕኡ ነቶም ንኣሽቱ ትገብረሉ እውን ንዕኡ ከም ዝገበርናሉ ምዃኑ ቃል ኣምላኽ ይነግረና። እቲ ንድኻ ዝረድእ ንእግዚኣብሔር የለቅሖ ዝብል ቃል ኣሎ። ንድኻ ኣሕዋትና ምግባርና፣ ንዝደልዩ ሰባት ምሕጋዝና፣ ንሱ ጥራይ ኣይኮነን። ኣብ ቤተ ክርስቲያን ንገብሮ፣ ንኣገልግሎት ኢልና ንውፍዮ ነገር ኩሉ ክህልወና ሓደራ እብለኩም። ስለዚ እዘን ሓሙሽተ ነጥብታት እዚኣተን ክትዝክርወን ደስ ይብለኒ። ሓለፋ እዚ ድማ ካልእ መጽናዕቲ ክትገብሩ ንልምነኩም። እግዚኣብሔር ኣምላኽ ኣዕዚዙ ይባርኽኩም። ተባረኹ። ሎሚ ሳልሳይ ምዕራፍ ካብ መክሊት መጽሓፍ ንመሃሮ ወዲእና ኣለና። መክሊት መጽሓፍ ብሓውና ዳንኤል ተስፋይ ዝተጻሕፈ እዩ። ካብዚ መጽሓፍ ኢና ንነዊሕ ግዜ ንመሃር ዘለና። እቲ ናይ መጀመርያ ምዕራፍ ዝተማሃርናዮ ብዛዕባ ህይወትና ዝብል እዩ። እቲ ካልኣይ ድማ ብዛዕባ ግዜና ዝብል እዩ። ሎሚ ዝወዳእናዮ ድማ ብዛዕባ ገንዘብና ዝብል እዩ። ኣብ ዝቅጽል እዋን ድማ ብዛዕባ ሓዳርናን ደቅናን ዝብል ክንመሃር ኢና። ስለዚ ንኹላትኩም ኣሕዋት ንዕድመኩም፣ ምሳና ኾንኩም ብሓደ ክንመሃር። እቶም ነዚ መክሊት ፕሮግራም ሓደሽቲ ዝኾንኩም ድማ እቲ ዝሓለፈ ትምህርትታት ኩሉ ኣብ ዩትዩብ ከም ዘሎ ክንሕብረኩም ንደሊ። ብተወሳኺ ድማ ኣብ ኩሉ ኣገልግሎትና ምትብባዕኩምን ምኽርኹምን ጸሎትኩምን ዘይተፈለየና ኣሕዋት፣ በዚ ኣጋጣሚ እዚ ብጣዕሚ የቐንየልና ክንብለኩም ንፈቱ። ብሕጂ እውን ጸሎትኩምን ምትብባዕኩምን ምኽርኹምን ኣይፈለየና ንብል። ኣብቲ ዝቅጽል ፕሮግራም ብዛዕባ ሓዳርና ስለ ንመሃር፣ ብሓቂ ንኩለኹም ኣሕዋት ነተባብዓኩም ምሳና ክትመሃሩ። እግዚኣብሔር ኣምላኽ ዝተረፈ ሰሙንና ናይ ሰላምን ናይ ቅሳነትን ንዕኡ ናይ ምኽባርን ግዜ ይኹነልና እንዳበልና ፕሮግራምና ኣብዚ ወዲእና ኣለና። ደሓን ቀንዩ።